ሰላም፣ ከመይ ትጸንሑ ክቡራት ተኸታተልቲ? ነዚ ሰዓት ዝሓረናዮም ሓጸርትን እዋናውን ዝበልናዮም ዜናታት ሒዝናልኩም መጺና ኣለና፣ ንኽትከታተሉና ድማ ንዕድም። ኣብ ዝሓለፈ ዓመት ዶናልድ ትራምፕ ኲናት ዩክሬን ድሕሪ 24 ሰዓታት ከም ዘውቅዖ ቃል ኣትዩ ምንባሩ ኣይርሳዕን። ኣብ ዝሓለፈ ሰሙን ምስ ፕሬዚደንት ቭላድሚር ፑቲን ገጽ ንገጽ ተራኺቦም ብዛዕባ እዚ ጉዳይ ክስካብ ዘይተዘራረቡ ከም ዘይፍታሕ ገሊጹ። ትማሊ ሰኑይ ብቴሌፎን ምስ ተራኸቡ ድማ ብዛዕባ እቲ ዘተ ምቅይያር ኣርእዩ። ምስ ፑቲን ናይ 2 ሰዓት ርክብ ድሕሪ ምክያዶም ሩስያን ዩክሬንን ስምምዕ ሰላም ንኽዘራረባ ክፍጽማ ከም ዘለወን ገሊጾም። ምናልባት እውን ርእሰ ሊቃነ ጳጳሳት ክሕግዙ ይኽእሉ እዮም። ገና ሕጂ እውን ፕሬዚደንት ዶናልድ ትራምፕ ብዛዕባ ምስፋን ሰላም ዝነበሮ ተስፋ ኣይቀሃመን። ነቶም ዝዋግኡ ዘለዉ ኣባላት ተኹሲ ደው ንምባል ብቕጽበት ዘተ ክጅምሩ ምዃኖም ኣብ ማሕበራዊ መራኸብታት ጽሒፉ። እዚ ሓሳብ እዚ ግን ካብ ኣረኣእያ ሩስያ ዝተፈለየ ዝነበረ ኮይኑ፣ ፑቲን ሃገሩ ምስ ዩክሬን ብምትሕብባር ንመጻኢ ስምምዕ ሰላም ዝኸውን ውጥን ንምድላው ቅርብቲ ምህላዋ ጥራሕ እዩ ገሊጹ። ውዕል ሰላም ንምፍራም ዘኽእል ነባሪ ስምምዓት ብቕልጡፍ ንምትግባር ድልዱል መሰረት ዘንጸፈ ኣይመስልን። ትራምፕ ግን እዚ ን3 ዓመት ዝጸንሐ ግጭት ንምፍታሕ ኣብ ዝገብሮ ዘሎ ጻዕርታት ብክልቲኦም ወገናት ዘሎ ዘይዕግብነት ገሊጹ እዩ። ብኻሊእ ዜናና ድማ ሰብ መዚ ፈረንሳ እሱራት ብዘይ ፍቓድ ዝጥቀሙለን ኣናእሽቱ ተንቀሳቐስቲ ቴሌፎናት ክህግሩ ጀሚሮም። ነተን ስራሓት ቻይና ዝኾና ካብ መወልዒ ሽጋራ ዘይዓብያ እሱራት ብሕቡእ ዝጥቀሙለን ቴሌፎናት ንምርካብ ኣብ መላእ ሃገር ኣብ ዝርከባ ኣብያተ ማእሰርቲ ኣለሻ ክገብር ወሲኑ ዘሎ። ሩስያ ነቲ ኣብ ልዕሊ ዩክሬን ተካይዶ ዘላ ኲናት ንምቕጻል ግዜ ትዕድግ ኣላ ክብል ፕሬዚደንት ዘለንስኪ ገሊጹ። ፕሬዚደንት ኣሜሪካ ዶናልድ ትራምፕ ትማሊ ምስ ሩስያዊ መዘንኡ ቭላድሚር ፑቲንን ዘለንስኪ ብቴሌፎን ድሕሪ ምዝራቡ ኬቭን ሞስኮን ብቕልጡፍ ልዝብ ክጅምራ ምዃኑን ገሊጹ ነይሩ። ኣፈኛ ጉዳያት ወጻኢ ሩስያ ኣብ ዝሃቦ መግለጺ ድማ ዩክሬን ክትወስዶም ዘለዋ ውሳነታት ኣሎ ክብል ገሊጹ ኣሎ። ኣብ መንጎ ኣሜሪካን ኢራንን ኒውክለራዊ ስምምዕ ክብጻሕ ዘሎ ተኽእሎ ትሑት ምዃኑ ላዕለዋይ መራሒ ኢራን ኣያቶላ ኣሊ ካሚኒ ገሊጹ። ወኪል ክልቲአን ሃገራት ኣብ ኦማን ኣርባዕተ ዙርያ ዝርርብ ድሕሪ ምክያዶም፣ ቴህራን ንዝቐረበላ ጠለባት ክትቅበሎ ቅርብቲ ምህላዋ ፕሬዚደንት ዶናልድ ትራምፕ ኣብ ዝሓለፈ ሰሙን ተዛሪቡ ነይሩ። ኣያቶላ ግን ዋሽንግተን ብዛዕባ ምምዕባል ዩራንየም ሕሉፍን ዘይቅቡልን ጠለብ ኣቕሪባ ክብል እዩ ተዛሪቡ ዘሎ። እስራኤል ኣብ ቃዛ ትቕጽሎ ዘላ ወታደራዊ ስርሒታት ደው ክተብሎ ሓያሎ ሃገራት ምዕራብ ክጽውዓ ጀሚረን። ብሪጣንያን ፈረንሳይ ካናዳን እቲ ህይወት ብዙሓት ሲቪላውያን ዝቐዝፍ ዘሎ ደብዳባት እስራኤል እንተዘየቋሪጻ ስጉምቲ ክወስዳ ምዃነን ኣጠንቂቐን ኣለዋ። ድሮ ድማ ብሪጣንያ ምስ እስራኤል ተካይዶ መዲባ ዝነበረት ንግዳዊ ርክብ ከም ዝሰረዘቶ ንኣምባሳደር እታ ሃገር ከም ዝጸውዐቶን ኣፍሊጣ ኣላ። ቀዳማይ ሚኒስተር እስራኤል ቤንጃሚን ኔታንያሁ ግን መጠንቀቕታ ናይተን ሰለስተ ሃገራት ንሓማስ ዘተባብዕ እዩ ክብል ነቒፉ ኣሎ። ኣምባሳደር ኣሜሪካ ኣብ ኢትዮጵያ ኣብ ትግራይ ምብጻሕ የካይድ ከም ዘሎ ተገሊጹ። ሎሚ ናብ ከተማ ሽረ ዝኣተወ ኣምባሳደር ኣሜሪካ ናብ መዓስከር ተፈናቐልቲ ብምኻድ ኣሜሪካ ትህቦ ሰብኣዊ ሓገዝ ተዓዚቡ። ምስ መራሕቲ እቲ ክልል ብምርኻብ ብዛዕባ ተግባረ ስምምዕ ፕሪቶርያ ምስፋን ሰላምን ክዘራረቡ ምዃኑ እውን እቲ ኣሜሪካ ዲፕሎማተኛ ገሊጹ ኣሎ። ላዕለዋይ ተወካሊ ፕሬዚደንት ግብጺ ብምኽንያት መበል 34 ናጻነት ኤርትራ ኣብ ኤምባሲ ኤርትራ ኣብ ግብጺ ዮሃና ኢሉ። ልኡኽ ፕሬዚደንት ዓረብ ሪፐብሊክ ግብጺ ኣብ ካይሮ ዝርከብ ቤት ጽሕፈት ኤምባሲ ሃገረ ኤርትራ ብምብጻሕ መበል 34 መዓልቲ ናጻነት ኤርትራ ንህዝብን መንግስትን ኤርትራ ርሑስ በዓል ናጻነት ክኸውንን ምስ ኣባላት ኤምባሲ ኤርትራ ኣቶ ኣማን ዓብደላ ብምርኻብ ንክልቲኣን ሃገራት ኣብ ዘገድሱ እዋናዊ ጉዳያት ተዘትዮም። መልእኽቲ ዮሃና መንግስታት ፈረንሳይ፣ ኣውስትራልያን ኮርያን ብምኽንያት መበል 34 ዓመት ጽምብል በዓል ነጻነት ናይ ዮሃና መልእኽትታት ዝተፈላለዩ መንግስታት ይውሕዝ ኣሎ። ሎሚ 20 ግንቦት 2025 ፕሬዚደንት ፈረንሳ ኢማኑኤል ማክሮን፣ ፕሬዚደንት ኣውስትራልያን ከምኡውን ግዜያዊ ፕሬዚደንት ደቡብ ኮርያ ንህዝብን መንግስትን ኤርትራ ርሑስ በዓል ነጻነት ክብሉ ሎሚ ገሊጾም ኣለዉ። ንፕሬዚደንት ኢሳያስ ኣፈወርቂ ድማ ምሉእ ጥዕናን ዕድመን ተመንዮም። ኣፍሪካ ኒውስለን ዝተባህለ መርበብ ሓበሬታ ሎሚ ሓጺር ጽሑፍ ንፕሬዚደንት ኢሳያስ ኣፈወርቂ ዝምልከት ኣስፊሩ ዘሎ ኮይኑ፣ ፕሬዚደንት ኢሳያስ ኣፈወርቂ ድሕሪ ነጻነት ኤርትራ ኣብ 1993 ምስ ኢትዮጵያ ዝተኻየደ ድሕሪ መሪር ቃልሲ ኣብ ስልጣን ከም ዝርከብ ብምግላጽ፣ ፕሬዚደንት ኢሳያስ ኣፈወርቂ ድማ ነታ ሃገር ዳግማይ ንምህናጽ ካብ ዓለማት ዝወሃብ ልቓሕ ገንዘብ ምሉእ ብምሉእ ብምንጻግ፣ ምዕራባውያን ኣሻንጉሊት ንምዃን ፍጹም ተጸይሙ፣ ኣብ ክንድኡ ንኽልቲኡ ዝጠቅም ሽርክና ብምኽታል፣ ምዕራባውያን ድማ ጠለባቶም ምቕባል ምስ ኣበየ፣ ውልቀ መላኺ ዝብል ስያመ ሂቦም ኣለዉ ክብል ገሊጹ። ሕጂ ኸዓ ንቡርኪና ፋሶ ዝመርሕ ዘሎ ትራወሬ ውልቀ መላኺ ክብል ይስይምዎ ኣለዉ ክብል ይጠቅስ። ኣብቲ ዝቕጽል መቸም ኣምላኽ እግዚኣብሄር ኤርትራ ኸዓ ኣይታኸስን እዩ። ከምዚ ሎሚ ዝወፀ ሓበሬታ ኣሎ። እቲ ሓበሬታ ኸዓ ናባኹም ከብሎ እየ። ብሕፅር ዝበለ ኣብ ክልል ዓፋር ኣብ ሳማራ ዝበሃል ካብኡ ተበጊሰን ክልተ ድሮናት ኣብ ናይ ትሬኒን እናሃለዋ ማለት እዩ፣ ነንሕደን ተጋጭየን ብቴክኒካዊ ምኽንያት ኣብ ውሽጣዊ ግዝኣት ናይ ኢትዮጵያ ጥቓ ቦርደር ናይ ኤርትራ ዘዳወብ ማለት እዩ፣ 45 50 ኪሎ ሜትር ንውሽጢ ክልል ዓፋር ናይ ኢትዮጵያ ኣብኡ ከም ዝወደቓ ብናይ ቴክኒካዊ ኤረር ኦር ቴክኒካል ፌለር ይብል ኣሎ ማለት እዩ። ብናይ ቴክኒካዊ ምኽንያት ከም ዝወደቓ ይሕብር ኣሎ እሞ ጽቡቕ እዩ። ኣምላኽ ኣይተታኸሰን። ኣብቲ ክልል ኣምሓራ ኣይሰለጠኩም፣ ክልል ትግራይ ኣይሰለጠኩምን፣ ዋላ ብሰማይ እውን ክሰልጠኩም ኣይከኣለን። ክልተ ድሮን ከም ዝተሓምሸሻ ነንሕደን ተጋጭየን ማለት እዩ፣ ብናይ ቴክኒካዊ ምኽንያት ይብል ኣሎ። ብጣዕሚ ኣዝዩ ደስ ዘብል ዜና እዩ። ካብኡ ከይወፃና እውን ፃድቃን ካብ ኣሜሪካ ተመሊሱ ኣብ ክልል ዓፋር ትማሊ ምብፃሕ ከም ዘካየደ፣ እቶም ካብ ክልል ትግራይ ኮብሊሎም ካብ TDF ናብ ክልል ዓፋር ዝኸዱ ዘለዉ ኣብኡ ንገለ ሰባት ከም ዝረኸበ፣ ፃድቃን ከዓ ኣብ ክልል ዓፋር ተራእዩ ኣሎ። ፃድቃን ማለት ከዓ ከምቲ ኩላትኩም ትፈልጥዎ ብሕልፊ ከዓ ተጋሩ ፀረ ህዝቢ ትግራይ ፀረ ህዝቢ ኤርትራ እዩ። ፃድቃን ማለት ከዓ ባሕሪ ኤርትራ ልክዕ ከም ወዲ በሻሻ ባሕሪ ኤርትራ ባሕሪ ኢትዮጵያ ዝብል ኣካይዳ ዘለዎ፣ ንህዝቢ ትግራይ እውን መዝሓሊ ጥይት ንክገብሮ ቀፃሊ ኣብቲ ዝገብሮ ዝነበረ ኣካይዳ ሰራዊት ናይ ፌደራል ኣብ ትግራይ ክኣትው ኣለዎ፣ ሰራዊት ናይ ፌደራል ኣብ ትግራይ ኣትዩ፣ ከምኡ እውን ናብ ኤርትራ ክግስግስ ኣለዎ። ብዛዕባ ህዝቢ ትግራይ ዘይዓጦ፣ ብዛዕባ ህዝቢ ኤርትራ ዘይዓጦ፣ ፃድቃን ከዓ ከምታ ናይ ቅድሚ ሕጂ ከመይ እያ ከተጋጥመካ፣ ባጫ እንታይ ይብል፣ ተጨፍጭፍና ድዩ ዝብላ፣ ልዕሊ ምጭፍጫፍ ከዓ ንስኻ ክትጭፍጨፍ ምዃንካ። በዚ ኣጋጣሚ ፃድቃን እቲ ኣካይዳ ትኸዶ ዘለኻ ከም በዓል ጆን መንጋግ፣ ከም በዓል ፃድቃን ካልኦት ዘለዉ እቶም ኩብላልያ ከምኡ እውን ትሩፋታት ከም በዓል ስየ ብርሃ ዝኣመሰሉ ነዚ ጉዳይ እዚ ምስ ኣብይ ኣሕመድ ኮይኖም ከም በዓል ጀቤ ዝሰርሕዎ ዘለዉ ኣቐዲምኩም ጉድጓድኩም ፈሓሩ ጥራሕ ኢና ክንብለኩም ንደሊ እሞ እስከ ብጣዕሚ እዚ ናይ ፅምዶ ብዙሕ ነገራት እዩ ኣሸጊርዎም ዘሎ ንኢትዮጵያውያን። ፅቡቕ ኢና ዘለና ከም ኤርትራውያን ከዓ ኣጆና ነዳዲ ጥራሕ ንወስኸሉ። ካብ ነንሕድና ወፂና እቲ ኣጀንዳ ንዓና ዘይኮነስ ተቐበልቲ ስለ ዘለዎ። ናይ ኢትዮጵያ ምስ ሕቶ መሃያን ካልእ ተወሳኺ ጥቕምታትን ብዝተሓሓዝ ንሸውዓተ መዓልቲ ከካይድዎ ዝጸንሑ ከፊላዊ ኣድማ ካብ ትማሊ 19 ጉንበት 2025 ጀሚሮም ሙሉእ ብሙሉእ ስራሕ ደው ናይ ምባል ኣድማ የካይዱ ኣለዉ። ምስዚ ብዝተሓሓዝ ክንነብር ኣይከኣልናን ዝብሉ ዝተፈላለዩ ሰብ ሞያ ጥዕና ስርሖም እናገደፉ ናብ ካልኦት ሞያታትን ንጥፈታትን ይዋፈሩ ከም ዘለዉ ክግለጽ ጸኒሑ እዩ። ሓደ ካብዚኦም ንድሕነቱ ክንብል ሽሙ ዘይንጠቕሶ ዶክተር ሞይኡ ቀይሩ ከም ናይ ሕሳብ ሰራሕተኛ ወይ ድማ ኣካውንታንት እናሰርሐ ከም ዝርከብ ምስ መሳርሕትና ፍሬህይወት ካሳ ኣብ ዝገበሮ ቃለ መሕተት ሓቢሩ። ወለዱን ኣሕዋቱን መምሃራን ከም ዝኾኑ ዝገልጽ እዚ ሓኪም ካብ ንእስነቱ ጀሚሩ ሓኪም ክኸውን ትምኒት ከም ዝነበሮን ስድራ ቤቱ እውን ከም ዝሓገዝዎን ንቢቢሲ ኣካፊሉ። እንዳጠና በደንብ ነው የሚመቻችልኝ፣ በደንብ ነበር የሚደግፉኝ። ንኸጽንዕ ኣዝዮም ይሕግዙኒ ነይሮም። ትምህርቲ ሕክምና ክጅምር እንከለኹ ድማ ሕጉሳት ነይሮም። ኣብ መስርሕ ትምህርቲ ሕክምና እውን ኣዝዮም ይድግፉኒ ነይሮም። ሓኪም ኮይኑ ስፔሻላይዝ ገይሩ ንዓና እውን ክድግፈና እዩ ዝብል ልዑል ተስፋ ነይርዎ። ንሳቶም ጥራሕ ዘይኮኑስ ካብ ቀዳማይ ብርኪ ጀሚሩ ዝነበሩ መማህራነይ ትምኒተይ ስለ ዝፈልጡ ምስ ዓበኻ ንስኻ ኢኻ ትሕክመና ይብሉኒ ነይሮም። ሕጂ እውን ክረኽቦም እንከለኹ ሓክመና እዮም ዝብሉ። ስለ ዝኾነ ድማ ካብ ስድራይ ብተወሳኺ መማህራነይ እውን ይድግፉኒ ነይሮም እዮም። ከቤተሰብ ውጪ አስተማሪዎቼም እንደዛ በጣም ሰፖርቲቭ ነበሩ። እቲ ሓኪም ባህጉ ሰሚሩ ናብ ዩኒቨርሲቲ ጅማ ተጸንቢሩ ሕክምና ከም ዝተምሃረ ይዛረብ። እቲ ትምህርቲ ጽዑቕ ትኹረት፣ ብርቱዕ መጽናዕትን ነዊሕ ግዜን ዝጠልብ ከም ዝነበረ ድማ ይዝክር። ብሰንኪ እዚ ድማ ብዙሓት ልዑል መጠን ጭንቀት ከም ዝስምዖምን ገሊኦም እውን ብፍላይ ኣብ ቀዳማይ ዓመት ተፈቲኖም ገና ከይተረፉ እንከለዉ ነቲ ጭንቀት ምጽዋር ከቢድዎም ሕክምና ኣቋሪጾም ናብ ካልእ ዓውደ ትምህርቲ ከም ዝኣተዉ የብርህ። ንሱ ግን ንቐጻሊ ተስፋ ኣሕዲሩ ነቲ ጭንቀት ከም ዝተጻወረ እዩ ዝገልጽ። ተመርቄ ሬዚደንሲ በኒውሮሰርጀሪ እንደምሰራ ነበር ማስበው። ተመሪቐ ብኒውሮሰርጀሪ ትምህርተይ ከም ዝቕጽል ይትስፈ ነይረ። ኣብቲ እዋን እቲ ገና ብስድራይ ዝድገፍ ስለ ዝነበርኩ ንሶም ብዝልእኹለይ ገንዘብ እየ ዝናበር ነይረ። ብዛዕባ ገንዘብ ኣይሓስብን ነይረ። ክምረቕ እንከለኹ ውጽኢተይ 3.65 እዩ ነይሩ። ካብ ዩኒቨርሲቲ ጅማ ሳልሳይ ተሸላሚ እየ ነይረ። ስድራይ መጺኦም ኣመሪቖምኒ። ክልተ ሰለስተ ግዜ ውራይ ተገይሩ። ሕጉሳት ነይሮም። ብድሕሪኡ ኣብ ሓደ ሆስፒታል ስራሕ ጀሚረ። እቲ ቁጠባዊ ጽልዋ ከሕስበኒ ዝጀመረ ገና ተልመዴን ሓኪም እናሃለኹ እዩ። ኣብ ዩኒቨርሲቲ ጅማ ንነበርቲ ሓኻይም ዝወሃቡ ኣባይቲ ነይሮም። ኣብኡ እቶም ሓኻይም ይርእዮም ነይረ። ሓዳር ኣለዎም፣ ቆልዑ ኣለዎም። ንሕና ኣብቲ እዋን ከም ተልመዴን ሓኪም 6,000 እዩ ዝኽፈለና ነይሩ። ንሳቶም ድማ ይመስለኒ 11,000 ይረኽቡ ነይሮም። ደሞዝ ተብሎ እነሱ ደግሞ አይ ቲንክ 11,000 ብር እንደዚህ ነበር የሚያገኙት። እቶም ሓካይም ናብራ ከም ዝኸበዶም ምስ ኣስተብሃለ ብዛዕባ ቁጠባዊ ጽልዋታቱ ክጭነቕ ከም ጀመረን ኣብ ኢትዮጵያ ትምህርቲ ሕክምና ንዘይምቕጻል ከም ዝወሰነን እቲ ሕጂ ኣካውንታንት ኮይኑ ዝሰርሕ ዘሎ ሓኪም ነበር ይዛረብ። ስራሕ ምስ ጀመረ ድማ እቲ ኩነታት ዝያዳ ንጹር ኮይኑ ከም ዝተረኣዮ ይሕብር። ስወጣም ያገኘሁት ሪያሊቲ ተመሳሳይ ነው። ምስ ወጻእኹ እውን ዝነበረ ህልው ኩነታት ተመሳሳሊ እዩ ነይሩ። እንተወሓደ ኣነ ኣብ ገጠር እየ ዝሰርሕ ነይረ። ክራይ ገዛ ከም ኣዲስ ኣበባ ኣዝዩ ክቡር ኣይኮነን። ግን ዋላ ንስድራይ ከይሓገዝኩ ደሞዘይ ኣይኣኽለንን ነይሩ። ካብታ ተጻርያ ትበጽሓኒ ደሞዝ ንኽንደይ ዓመት እንተዓቑረ እየ መንበሪ ገዛ ክገዝእ ዝኽእል? ንኽንደይ ዓመት እንተዓቑረ እየ መኪና ክገዝእ ዝኽእል? ንኽንደይ ዓመት እንተሰሪሐ እየ ደቀይ ኣብ ጽቡቕ ቤት ትምህርቲ ከምህር ዝኽእል? እቲ ቀመር ልክዕ ኣይመጽን፣ ትርጉም ኣይህብን። ኣካውንታንት ንምዃን ዕድል ክረክብ እንከለኹ ብሓቂ ህይወተይ ከመሓይሽ ዘኽእል ዕድል እዩ ነይሩ። ዋላ ካብ ሞያይ ወጻኢ እንተኾነ እቲ ዝሓስቦ ናብራ ክህልወኒ ዘኽእል ዕድል ስለ ዝነበረ ፈጺመ ሰጋእ መጋእ ኣይበልኩን። እድሉን ስለሚሰጥልኝ አላቅማማውም። ዝኸበርኩምን ዝኸበርክን ተኸታተልትና፣ ነዚ ሰዓት ዝሓዝናዮም ሓበሬታታት ነቶም ክትከታተልዎም ጸናሕኩም ይመስሉ ነይሮም። ኣብ ዝቕጽል ብኻልኦት ሓበሬታ ክሳብ ንራኸብ ሰላም እናተመነና በብዘለኹሞ ሰላም ንዓኹም ይኹን። ሰላም።